ዕዳዊ ሞት መበል 14 ክፋል። እንተኾነ ሞባይሉ ኣብ ኩሉ እቲ ስእሊ ክኽዘነሉ ዝኽእል ሰፈራት ደልዩ ሓንቲ እኳ ኣይረኸበን። እዋእ፣ መን ደምሲስዎ? ብምሉኡ የለን? ብኣግርሞት ተዛረበ። ደሓን ካልእ መዓልቲ ካብቲ ኣልቡም ዘሎ ተርእየና፣ መለሰሉ ብኬለ። እዋእ፣ እቲ ነገሩ እምበር፣ ኣስዓበ ሮቤል ነቲ ኣብ ባልጃ ዝነበረ ኣልቡም እናውጸአ። ከመይ ቀኒኹም መሓዝቺ? በለታ ለቲና ንሰምሃር መሓዛኣ ኣብ ገዛኣ ክትበጽሓ ኢላ መጺኣ ስለ ዝነበረት። ደሓን እየ። ስምዒ እንዶ ለቲና መሓዛይ፣ ቁጽሪ ቴለ ንሚካኤለ ኣለኪ ዶ? ኣብ ሞባይልኪ ሓተተታ። ለቲና ውሽጣ በረድ ከም ዝተኻዕዋ ተዘዝ በላ። ናይ ደሓን ደኣ ስእሊ፣ ይቕሬታ፣ ቁጽሪ ቴሌፎን ናይ ሚካኤለ ደሊኺ? መለሰትላ። እዋእ፣ ደልየዮ፣ ኣነ ገለ ርግኣት ዘይብሉ ኩነት ይስምዓኒ ኣሎ፣ ምስ በለታ፣ እዋእ፣ ደልየዮ፣ ስምዒ እንዶ፣ ንዓይ ለኪሙ ስምና ዘይስምናን ዝሃበ ሰብሲ ደልየዮ። ሰምሃር፣ ይርድኣኪ ኣሎ ትብልዮ ዘለኺ? ሓቂ ከተምስል ኣጉረምረመት። እንድዒ ሓንቲ ነገር ገዲፈሉ ነይረ፣ ንብረት እያ። ደዊለ ንማማ ኣብጽሓላ ክብሎ ኣመኽነየት። ድላይኪ ግበሪ ጓለይ። ቴሌፎና ከፊታ ነታ ቁጽሪ ትደልየላ ከም ዘላ ሞባይላ ጠወቐት። ነታ ቁጽሪ ሞባይል ናይ ሚካኤለ ረኺባታ ክንሳ ኸኣ ከም ዘየላ ገይራ ነገረታ። ኣብ ባር ኢምፔርያል ብሓደ ኮፍ ኢሎም ቢራ ኣዚዞም እናሰተዩ ሮቤል ዝን ኢሉ ዝረኣየ ኤፍሬም፣ ወዲ ሓትነይ ደሓን ዲኻ ደኣ ዝን ኢልካ? ክብል ምስ ሓተተ፣ ገሪሙኒ እኮ እዩ ዘሎ። ካብ ኣልቡም ስእልና ዘምሉቕ፣ ካብ ሞባይል ስእለይ ዝድምስስ መን እዩ? ንሱ እኮ እዩ ገሪሙኒ ዘሎ ክብል መለሰሎም። ሚካኤለ ኸኣ ደጊሙ ክሓስብ ምናልባት ኣበጊሱ ረሲዕዎ ከይከውን ነገሮ እሞ፣ ሮቤል ከኣ ክጠራጠር ጀመረ። ኣንታ ናይ ደቂ ኣንስትዮ ነገር ኣይፍለጥን እዩ። መሓዛ ሰበይተይ ክመጽእ እንከለኹ ንሳ እያ ትጠራንፎ ነይራ። መን ይፈልጥ ንሳ እውን ክትኮን ትኽእል፣ በለ ነታ ኣብ ቅድሚኡ ዝነበረት ቢራ እናልዓለ። እንታይ ክትረክብ እያ እሞ ከምኡ ክትገብር? መኸናወልቲ ኣለወን፣ ከምኡ እየን። ንሓሳባት ናይ ሮቤል ኣራጎደ ኤፍሬም። ሮቤል ቴሌፎኑ ኣውጺኡ ናብ ሰምሃር ደወለ። ሞባይላ ክድውል ዝሰምዐት ሰምሃር ኣልዒላ ምስ ረኣየታ፣ እውይ፣ መን ደኣ እዩ ካብ ኤርትራ ዝድውለለይ ዘሎ ብምባል ተቐቢላ ሃሎ ምስ በለ ሮቤል፣ ሰምሃር ሮቤል እየ ምስ በላ፣ ሮቢ ከመይ ደሓን ዲኻ? መለሰት ሰምሃር ንለቲና እናረኣየት። ስምዒ እስከ፣ ብቐዳማይ ከተፈናውኒ ከለኺ ነቲ ስእሊ ካብቲ ኣልቡም ኣትሪፍኪ፣ ካብ ሞባይለይ ከኣ ብዙሕ ስእልታት ደምሲስክዮ። ሰሚዕኪ ኣለኺ? ኢሉ ዘረብኡ ከየወደአ፣ እዋእ፣ ኣነ ደኣ እንታይ ክኾን ኢለ እየ ክድምስሶ? ብፍርሃት መለሰት ሰምሃር። ደሓን ደሓን፣ ኣብኡ መጺአ ከረኻኽበልኪ እየ ሎቕማጽ፣ ኢሉ ኣብ እዝና ዓጸዋ። ምስ መን ደኣ ክንድዚ? ምስ ሓተተ ሚካኤለ፣ ምስኣ እምበር ምስዛ ኣትሪፋትለይ ዝበልኩኹም መሓዛ ሰበይተይ ክብል መለሰሎም። ኖ ሮቤል፣ ኩሉ ግዜ ብታህዋኽ ብስምዒትን እትወስዶ ስጉምቲ ማዕረ ክንደይ ሃሳዪ ምዃኑ ተመኪረሉ እየ ምስ በሎ፣ ኖ ፍጹም ብዘይካኣ ከምኡ ዝገብር የለን ገርመካ፣ ብነድሪ ተዛረቦም። እዋእ፣ ለቲና ኸኣ ከምኡ ኢልክኒ? ከም ዘይትፈልጥኒ? ኣዒንታ እናነብዐት ተዛረበት ሰምሃር። ኖ፣ ኣነ እየ ዘይተረድኣኒ እምበር፣ ሮቤል ደኣ ይብለኒ ነይሩ እኮ እዩ። እቲ ካባይ ካብ መሓዛኺ ሰብኣይ ክትሰርቂ ኣቲ ከተምስል ፊቕ ፊቕ ኢላ ነብዐት። ለቲና፣ ኣነ ከምኡ ኣይኮንኩን። በጃኺ ብገለ ተሪፉ ከይኮን ኣረጋጊጺ ንቐድም። ኣይትወንጅልኒ። ብሕርቃን ምዝራብ ሰኣነት። ሰምሃር፣ በቃ ክሳብ ሕጂ ኣሚነኪ እንድየ፣ ኣፍቂረኪ እንድየ፣ በቃ ውጽለይ፣ ደጊመ ክርእየኪ ኣይደልን እየ። ተነኽነኸት። ሰምሃር ናብኣ ጽግዕ ኢላ፣ እዋእ ለቲና ምስ በለታ፣ ውጽለይ፣ ውጽለይ ኣጉረምረመት። ምስኪነይቲ ሰምሃር ብዘይገበረቶን ብዝመጽኣቶ ከይዓረፈት ካብ እንዳ ለቲና ወጺኣ ከደት። ድሕሪ ሰለስተ ሰሙን። ሮቤል ዘበገሰሉ መዓልቲ ስለ ዝኣኸለ፣ ስድራ ቤቱ፣ ኣቦ ለቲና፣ ከምኡውን ኤፍሬም ወዲ ሓትንኡን ኩሎም ፈተውቱን ጎረባብቱን ተኣኪቦም ነበሩ። ሚካኤለ ኸኣ ኣጋ ምብጋሱ ብመኪና ከብጽሖም ነጊሮሞ ስለ ዝነበሩ፣ ኣብ ልዕሊኦም ተጸንበረ። ኣዕሊሎም እዋን ምብጋስ ምስ ኣኸለ፣ ሮቤል ንኹላቶም ስዒሙ ተፋነዎም እሞ፣ ኣብ ማኪና ሚካኤለ ተሰቒሉ፣ ሮቤል ከኣ ምስኦም ተተሓሒዞም ተበገሱ። ኣብ ኤርፖርት ምስ በጽሑ፣ ቻው ኢሎም ሓቒፎም ምስ ተፋነውዎም፣ ወይለይ ኣታ ሮቢ፣ እታ ዓቢ ጉዳይ ተረሲዑ ነይሩ፣ ብምባል ነታ ካብ ካኪ ዝኣተወ ስእሊ ናይ ሰምሃር ኣውጺኡ፣ እቲ ስእሊ ናይታ ዝበልናካ ጓል እዩ፣ በሎ። ሮቤል ከኣ ተቐቢሉ ኣብ ጁባኣ ናይ ጃኬቱ ኣእተዎ። ኣንታ እንቋዕ ሕጂ ኸማን ዘከርናዮ። ወዲ ሓትነይ ዝገበርካ ጌርካ እዚኣ ዕዮ ገዛ እያ። ተላበዎ ሮቤል ጭርቃን ሓዊሱ። ጸገም የሎን፣ ድውል ኣቢለ ጽባሕ ምሸት ከበስረኩም እየ በሎ እሞ፣ ምብጋሱ ስለ ዝኣኸለ እታ ነፋሪት እውን ተቓሪባ ስለ ዝነበረት፣ ስዒሞም ሰናይ ምንዮቶም ገሊጾም ተፋንውዎ። ሚካኤልን ኤፍሬምን ንገዛ ክምለሱ ኣብ ማኪና ምስ ተሰቐሉ፣ ሚካኤለ ቅድሚ መኪና፣ ስማዕ እንዶ ኤፍሬም ዓርከይ፣ እቲ ሰብኣይ ኣብኡ ዝነበረ በዓል ካቦት ንኣቦ ለቲና ምዃኑ እዩ። ቤተሰብ ድዩ ክብል ሓተቶ። ኖ ኣይኮነን፣ ሓሙኡ ንሮቤል እንድዩ ምስ መለሰ ኤፍሬም፣ መለሰ ሚካኤለ ብነድሪ።